ሰላም ኮምፒውተርና ተበላሹ ወይ ዝኾነ ነገር ኮይኑ ወይ ፌል ገይሩ ወይ ኮራፕት ገይሩ ወይ ከዓነ ሓድሽ ኮምፒውተር ገዚና እንደገና ፎርማት ገይርና ክንጥቀመሉ ተደሊና ከመይ ገይርና ፎርማት ንገብሮ ባዕልና ንገብሮ ዲና ወይስ ከይድና ብደገ 500 400 ወይ ዝኾነ ቅርሺ ከፊልና ኢና ፎርማት ንገብሮ ንምንታይ ባዕልናስ ፎርማት እንታይ ንገብር? እሺ ሎም عند حزركم قريبه ዘለኹ ፕሮግራም ኮምፒውተርና ከመይ ገይርና ፎርማት ንገብሮ ዝብል ፕሮግራም እዩ ስቴፕ ከደይኩም ሳብ መጨረሻው ከመይ ገይርና ፎርማት ከም ንገብር ማለት እዩ መጀመሪያ ኮምፒውተርና ፎርማት ክንገብር ከለና ወይ ኮራፕት ገይሩና ወይ ዝኾነ ነገር አጋጢምና ወይ ሓድሽ ኮምፒውተር ኮይኑ ከሓድሽ ፎርማት ገይርና ክንጥቀመሉ ደሊና ንኾን ንኽእል ተፈላለዩ ብዙሕ ነገራት ክኸውን ይኽእል ማለት እዩ ተፈላለዩ ኬስ ክህልወና ይኽእል ማለት እዩ መጀመሪያ ፎርማት ክንገብር ከለና ዘሌና ነገራት ታይታይ የለና ማለት ሓደ ኮምፒውተር ባዕሉ የድልና ማለት እዩ ፎርማት ንገብረሉ ኮምፒውተር ማለት እዩ ካልኣይ ድማ ፎርማት ንገብረሉ ዊንዶው ማለት እዩ ብዙሕ ዓይነት ዊንዶዋት እንትናለው ዊንዶው 7 አለ ዊንዶው 10 አለ ዊንዶው 8 አለ ዊንዶው ኤክስፒ ቪስታ ብዙሕ ዓይነት ዊንዶዋት አለው ዊንዶው ሰርቨር በሰርቨር ወገን ከዓነ ስለዚህ አነ ከሪኩም ለማዓንተ ማለት እዩ ዊንዶው 7 ክንዲዝ ባፋላ ይውልን ማ ተማሰል እዩ እና አስተኸሪኩም መጀመሪያ ፎርማት ክንገብር ማለት እዩ ዘሌና ማለት እዩ ዊንዶው ማለት እዩ አብ ሲዲዲ ዘለ አብ ዲቪዲ ማለት እዩ አብ ዲቪዲ ዘሎ ወይስ በፍላሽ ገርና ቡተብል ገርና ፍላሽና ፎርማት ንገብረሉ ዲቪዲ እንተኾን ዳይሬክት ዲቪዲ ማለት እዩ ናብ ውሽጠቲና ናፍቲ ናይ ዲቪዲ ሞተው ናይ ኮምፒውተርና አውቲና አጥፊና ማለት እዩ ኮምፒውተርና አጥፊና ከከምታሽ ሞኒፋላየን ስዊች ኦፍ ገርና ናብነት ሌኖቮ ተሺባ ዝኾነ F12 F12 እንሰርሓ HP ተኾይን F9 እንሰርሓ F9 ማለት እዩ ኣብዚ ናይ ኪቦርድ F9 ዝልዳ ኦን ገርና ኮምፒውተርና F9 ዳጊምና ክንከኸልና ናብ ቡት ኦፕሽን ያተወልና ማለት እዩ ከከምታሽሞ ኣብዚ ጽሕፈልኩም ስክሪን ናይ ዊንዶውስ ናይ HP እንታዩ ናይ ሌኖቮ ናይ ኩለን ብራንድታት ኣብዚ ታሕቲ ጽሕፈልኩም ኣብዚ ስክሪን ማለት እዩ ፎርማት ንክንገብር መጀመሪያ ዘሌና ዲቪዲ ወይ ከዓነ ኣብ ፍላሽ ብተብል ተገበረ ISO ፋይል ማለት እዩ ናይ ዊንዶው ፋይል የለና ማለት እዩ እሺ ስለዚህ ከመይ ገርና እስቲ አና በፍላሽ ከሪየኩም ካፍላሽ ቡታብል ገይራ ከሪየኩም ፍላሽ አለኒ ትሪው ኣለኹም ኣብዚንሃ ፍላሽ ማለት እዩ ፍላሽ እቴንኹ ባዶ ፍላሽ ማለት እዩ እሺ ነዚያ ፍላሽ ያ ክጽዕናያ ማለት እዩ እዚ ዊንዶው ናኡ ጽዕኖ ቃጥፊኤ ብታ ፍላሽ ሰኪኤ ካኡ ቡታብል ክጥቀመላ ማለት እዩ እሺ ክልተ ዓይነት ዊንዶው ነው ነዚ ኤግዛምፕል ዊንዶው 7 ይሄኒ ዊንዶው 10 ይሄኒ ካብ ደስ ዘረና ክንጽዕና ኸይና እዚኦም ቶም ፋይል ብቻ ሃሉና ካሊ ነገር የለን ዊንዶው 7 ንክንጽዕት ኸይና መጀመሪያ ቡተብል ንምግባር ማለት እዩ ቡተብል ንምግባር ዩኒቨርሳል USB ኢንስታለር ዝኒ ያኒ ተቀመለኹ ዊንዶው 7 ቡተብል ንምግባር ማለት እዩ ዊንዶው 10 ውን ክንጥቀመሉ ኸይና ችግር የውሉን እሺ ዛ ዩኒቨርሳል USB ኢንስታለር ዳብል ክሊክ ንገብራ ዳብል ክሊክ ገርና ከም ትጽዓን ነገር ያትኸውን እሺ ዳብል ክሊክ ምስገርናያ ኮምዝ ዝበለ መጸልና ማለት እዩ ኢንተርፌስ እዚ ካው ኣብዛል ዓልኒሃ መጀመሪያ ሰሌክት ንገብር ኩዕጽዕ እንደደልና ዊንዶው 7 ኢለኹ ዊንዶው 7 ኢንስታለር ጻዕና የዚህ ዊንዶው 7 ያጽደረለ ዊንዶው 7 መሪጸለኹ ብምቕጻል ለማ ታ ISO ፋይል ማለት ታ ዊንዶውስ ፋይል አውዝን ያብ ደገ ንሳ ብሮዝ ገይረው ዘቀተዋ ማለት እዩ ስለዚህ ዊንዶው 7 ባዕላ ታ ዊንዶው ብሮዝ ገይረ ያለኹ ብሮዝ ገይረት ያለኹ አብናም ታያጽዕና ናፍት ፍላሽ ታ ፍላሽ አውዝኛ ናብነት 29 GB ትንያ ታ ፍላሽ ሳይዝ ማለት ጂ ትንያ ታ ሳይዝ ማለት እዩ
كابو دايركت فورمات نقرن خينا فورمات وانت خينو من زي كنقرن خينا جن فورمات تقرنايو سديت كنا تا فورمات مازيا كرييت نولو مالتي سلكت كنا ذا فورمات يا فورمات هنايو يمرط مالتي خاو يس نولو حجي نافتي فلاش تو ويندو ان بوتابل غيرو يصنلنا على مالتي ስለዚህ ታ ፍላሽ ብተውሉ ኮይና ኮምፒውተራት ፎርማት እንገብራለን ብዙሕ ኮምፒውተራት ፎርማት እንገብራለን ከይና ቱ ዊንዶው ጻዕነላ ሕዝብ ማለት እዩ ፎርማት ገይሩ አው ቱ ዊንዶው ኢንስታል ገይሩ በዲቪዥ ነው ምጾ ማለት እዩ ክንዲ ቪዲዮ በፍላሽ ተዝኸውን ይመረጽ ፍላሽ ተኾይኑ ኮራፕት ይኸውን ሽክርከር ከለ ኣብ ሲዲ ተኾይኑ ትራክ ኮን ይኽእል ብዙሕ ነገር ፋይል ገብረና ይኽእል ፍላሽ ግን ጣን ፈጣን እዩ ፍላሽ ተመራጽ እዩ ማለት እዩ ፎርማት ምግባር ማለት እዩ ስለዚህ ዛ ፍላሽና بتبل غيرنا يالنا حجي توصلنا دقيقة 10 دقيقة هو لكم خليو ስለዚህ ሽማው ይቀይራል ዛ ፍላሽ ማለት ነው بتبل غيرنا يالنا ዲቪዲ እንተሆነ ዳይሬክት ዲቪዲ ማለት ነው ውሽጠቲና ናፍት ናይ ዲቪዲ ሞተውና ኮምፒውተርና አውቲና አጥፊና ማለት ነው ኮምፒውተርና አጥፊና ከከምታሽ ሞኒፋ ላይን ስዊች ኦፍ ገርና ኤፍ 12 بمقصال أبجريدنا كستم زرلو حزي كستمينا نولو أبجريد مات ناو يخا توسخل أبجريد زناورو ويندو ختم محشو زين حدش ويندو سلسلة زلو كستم يولو مالتي مش كستم إلى كستم دبل كليك نقول خلنا ناو زون بارتيشن أمسينا لا مالتي زون بارتيشن يومات هم سي دي إي نورا مبديسكنا زلو مالتي هانت ديستوهين هانت مثلنا ብዙሕ ተኮይና ብዙሕ ይመጽልና ማራጺ ማለት እዩ ከም ዊንዶው ማለት እዩ ከም ዝታሽ ማለት እዩ ከም ዲስክና ማለት እዩ ሲና ዲታሊና ሲና ዲ ብቻ ይመጽልና ማለት እዩ ካቢና እንጽዕኖ ዝብል ካብ አላን መርጽ ማለት እዩ ኣብ ሲና እንደለ ኣብዲ ፎርማት ክንገብርና ንኽእል እንደሊ ወይስ አሁን ሃሎ ንጽዕኖ ዳታ ታሊና ሕዚ ዘይጠፍ ዳታ ታሊና አሁን አላን ደግሞ ንኽእልና ዊንዶውስ ዝነበረ ዊንዶውስ ዶ ኦልድ ይላምጣልና ማለት እዩ ስለዚህ مريضنا هادي فورمات نقوله هنك عزي أنا تسي فورمات نقوله هاو جمرة سيا فورمات يقبرا فورمات تحت نياتنا نيكست مالي هاو شي نيكست بسنا يو مجمرة كوبي جيرو ود أنا مجمرة نها تيكي جرا عالتفو تتصيلو خانة expanding windows files زنيه اسكام ايتي زقر توسنا انا كا 5 دقيقه 10 دقيقه زله كاي خصني خالي نصب بينسو installing features installing updates completing installation زنيه يوم كومات بوهم يودو ማለት ነው ዛና መጀመሪያ ሐዚ ወዲ አስተካላይቱን እና ወዳትርከ ማለት ይሄ ሐዚ expanding windows files ሁን ወዲ ያላ installing feature ትገርዋለ installing updates تيجرواله ينقطع فين جدا حذر restart يقبل فلاش تخوين بايزوي HP كمبيوتر تخوين تقبله فلاش نقلوه بقى ودي له restart يقبل فلاش نقلكم بصني حملاته هو restart يقبل نفس ويندو مثلا مالتي
كفتله هذه completing installation عليه ايش ياخد لنا يحجي starting windows عليه حجينا ودينا لنا installation ودينا لنا هذه username password ما حافظ قرينا preparing your computer for first use ይላል ለመጀመሪያ ጊዜ ስለዚህ ከፍተለኝ ፎርማት ካብን ጎሮ ማለት ነው هذه ودينا لنا username ናይ ኮምፒውተርና እንህበለና ማለት ነው username ና next ነውሎ password ማውዚን ሆ password አብዚን ሆ ማለት ነው زي ما هو نخلينا بايزوي محلف نخلينا أوزي برودكت كي تيقنا خلي بايزوي برودكت كي تقطعنا برودكت كي تهلكم أو تزوجكم سكيب مقارنة خليكم أشياء أوزي دمو use recommend settings بالمراتو مالتي use recommend setting أوزي تايم اللو next اللو بقى هاو ودينا لنا مالتي ماشي هذا ودينا لنا مالتي لوجين يقبرله وش تأثرنا له مالتي ناز ديسكتوب أثرنا له هذه واللهم هذه حداش كمبيوتر مالتي من نقرأ سوفت وير تسعني بلان بقى هذه كلين كوينا مالتي ويندوز 7 عنا لنا مالتي بروفيشنال شيء ويندوز 7 عنا لنا مالتي ስለዚህ እዚህ ዘሌና አፕሊኬሽናት ንጽዕነሉ ማለት እዩ ዘሌና አፕሊኬሽናት ኣብዚ ንጽዕን ማለት እዩ በዓሉ ማይክሮሶፍት ወርድ ኮይኑ ፈልዩ ማይክሮሶፍት ኦፊስ ካልኦት ዘሌማ አፕሊኬሽናት ኣብዚ ንጽዕን ማለት እዩ ሰብስክራይብ ላይክ ተተመችኩም ድማ ላይክ ብምግባር ኣብ ካልእ ፕሮግራም ድማ ዝበለጸ ካብዚ ሒዘልኩም ከም ዝቀርብ ተስፋ ይገብር ቻው ቻው